እቲ ሕጊ እንድሕር ትፈልጦ ኮንካ ብኢሜይል ዲኻ ብደብዳቤ ክትረዳዳእ ትኽእል ኢኻ ኩሉ ግዜ። ተረዲእኩምኒ? ክትፍትን ኣለካ። ቅድሚ ጠበቓ ምሓዝካ ከማን ኩሉ ግዜ ብኢሜይል ብገለ ክትረዳዳእ ክትፍትን ኣለካ። እንድሕር ካብ ስራሕ ኣውፂኦምካ ካልእ ጉዳይ፣ ኣብ ከምኡ እኹል ቪድዮ ሰሪሐ ኣለኹ። ኣብ ከምኡ ጠበቓ ኩሉ ግዜ ክትማኽር ይሓተካ ማለት እዩ። ኣብ መብዛሕትኡ ኬስስ ግን ቀልጢፍካ ጠበቓ ዘይምሓዝ ይብል ኣነ። ቅድሚ ኩሉ ኣውኽ ሬስትሹትስ እንድሕር ኣለካ ከማን፣ በርከ እቲኦም ሬስትሹትስ ከማን እኳ ብጥርሑ ይኮነን ኦኬ ዝብሉኻ። ስለዚ ብርከ ኣነ ሕጂ ከማን እወ ጠበቓ ሓዙ ኢለን ኣብ ገሊኡ ሕጂ ኣለዉ ቅድሚ ሕጂ ዘማኸርክዎም ከማን ናይ እዚ ጠበቓ የድልየካ፣ ነዚኣ እዚኣ እንትፅሕፈሎም ከምዚኣን ከምዚኣን ተዓፅዋ ወይ ባዕለይ ፅሒፈሎም ኣለኹ። ክንደይ ኣለዉ ኣብዚ ካብ ዩቲዩብ ዝጅምር፣ ቅድሚ ዩቲዩብ ዝጅማረ ከማን ብኸምኡ እየ ከማን ዝፈልጥ እንታይ እዩ ኣብቲ ሕብረተሰብና ኣፍልጦ ጎዲሉ ዘሎ። ስለ ካብ ቀደመይስኒ እቲ ሕብረተሰብና